ሰመረ። I love you so much. I love you too. ኣንቲ ገሪሙኒ እኮ። ቅድሚ ሕጂ እዞም ኩሎም ኣወዳት ተገዲሶምልኪ ተገዲስክሎም ዘይትፈልጥስ፣ ሕጂ ብዮኒ ልብኺ ተሰሊቡ ማለት ድዩ? ፍቕሪ ኣብ ልዕለይ እዚ ኢለ ክገልጾ ኣይክእልን። ግን ተጠንቀቒ፣ ካብዞም ናይ ሎሚ ኣወዳት ከም ምዃኑ ይተርፎን እዩ። ወላ እውን ክዛረበሉ ከቢድኒ። ማለተይ በየን ከም ዝጅምረልኪ ጠፊእኒ። ልበይ ብሓደ ስሙ ክግለጽ ዘይክእል ሰብ ተማሪኻ ኣላ። ለይትን ቀትርን ሓሳባተይ ከምኡ እዩ ኮይኑ ዘሎ። ዋ፣ እንታይ ብኸመይ ከምኡ ትብል ኣለኻ? ዋ፣ ክንደይ ክንደይ ዝረኣኻስ ነዚ ምፍላጥ ትስእን? በቃ ኣፍቂረካ፣ ናተይ ክትከውን ተመንየ። ኣየ ዲያና ሽኮር፣ እንታይ ክብል ደኣ ኢልኪ ትጽበዮ? ነዚ ዝመስል ነብስን መልክዕን ርእዩስ ክገድፎ ኢልኪ ትሓስቢ? እወይ ሰዓርከይ ማዕረይ፣ ኣታ ዕድለኛ እኮ ኢኻ። ከይሓኸካስ ሎተሪ በጺሕካ ማለት እኮ እዩ። ዮናስ በብቑሩብ ጠባዩ ዝቕይር ዘሎ ኮይኑ ዝስምዓኒ ኣሎ። እሞ ብድሕሬኺ ሓዳሽ ጓል ንልቡ ተሸፍት ረኺቡ ክኸውን። ኣብ ልዕሊ መሓዛኺ ከምዚ ዓይነት ጥልመት ከተርኢ? እዚ እሞ እንታይ ዘገርም ኣለካ? እዚ ደኣ እንታይ ክትሓስበሉን ክትጭነቐሉን እንታይ ዘሕድር ኣለካ? ካብዚ ዝበልጽ ዕድልስ ኣበይ ኣሎ? እዋ፣ እሞ ሕጂ ኣነ እንታይ ክገብር ዘለኒ? ተፍቅረኒ ዶ? ኖኖ ኢለያ ጥራይ ከይትብለኒ ኤሌክትሪክ ከይሕዝ። ኣቦታትና ክምስሉ ከለዉስ እንታይ ይብሉ ይመስለኪ? ሰብኣይ ክልተሲ ናብዝን ናብትን ክብል ሞተ ይብሉ። ስቕ ኢለ ብመጻኢና እንድየ ክሓስብ ጸኒሐ። ሰሓቕ ተራእየካ ምሽ? እንተተረዲእኪ እኮ ኣፍቃሪ መሓዛኺ እዩ። ስለዚ እንታይ እሞ ክገብር ነይሩኒ? ይርድኣኪ ኣሎ ድዩ እንታይ ዓይነት ጸወታ ትጻወቲ ከም ዘለኺ? እዚ ትገብርዮ ዘለኺ እኮ ኣዝዩ ሓደገኛ እዩ።